ተኸታተልቲ ሚድያና ኳዕ ደሓን መጻኹም ሸዊት ድርፍታት ታረቀ ከመይ ፈልጥዮ ቅድሜ ክብል ስለ ዝጸንሐ ትክክል መቼስ ቅድሜና ካብ ዘሎ እንዲና ንሽና ብዙሕ ነገራት ንረክብ ብጣዕሚ ዘዳምጾ ደርፍታቱ ብጣዕሚ ደስ ዝብለኒ ባህላዊ ደርፍታቱ ብጣዕሚ ደስ ዝብል ታረቀ ብዛዕባ ሸዊት እንታይ ትብል ትኽእል ደርፍታታ ክሳብ ሕጂ ኣብ ዘሎ ጥዑም ደርፍታታት ድምጻት ጥዑም እዩ ካብዘን ሕጂ ትሰምዐ ዘለኹ هذا 4-5 ዝኾና ኣዋልድ ኣለዋ ናይ ክልል ትግራይ ማለት እዩ ብጣዕሚ ካብተን ጥዑማት ድምፀን ሓንቲ ብዙሕ ነገር ትሰርሕ ትኽእል እያ ዝብል እምነት ኣለኒ ከመይ ተሓጋገዙ ከለዉ ኩላት ስነ ጥበባውያን ዘለዉ ብግጥምን ብዜማን ዘማኽሩኺ ሸዊት እዋ ኣለዉ ብዙሓት ኣለዉ ግጥምን ዜማን ክሰርሕ ከለካ ብዙሕ ግዜ ዘማኽሩኒ ሰባት ኣለዉ እዮም ናይ ኣርት ስራሕ ናይ ብዙሓት ሰባት ውፅኢት እንድዩ ተዘራሪብና ሰሚዕና ንገብሮ ስራሕ እዩ ነዛ ድሕረወይቲ ደርፊኺ ግጥምን ዜማን ሂቡን ኢልክዮ ዘለኺ ፍስሓ ዘሪሁን እንተተደጋገ ከንቲባ ናይ መቐለ ዶ ነይሩ እዋ ነይሩ እሱ ማለት እዩ ኣጋጣሚ ኣይ ሽም ክመሳሰል ይኽእል እዩ ስለ ስንዶ ኣቢልያ ግን እዋ ኣብ ስነ ጥበብ እውን ይዋሳእ ኣጋጣሚ ኮይኑ ኣነ ተግጥም ዜማን ሰማዕኽዎ ተረኺብና ምስ ፈተኽዎ ድሓር ሰሪሕ እዩ ስለ ዝፈተኽዎ እዩ ብጣዕሚ ሕራይ ሕጂ ክልቴኹም ሸዊት መዝገቦን ታረቀ ተስፋ ህይወትን ኣብዛ ፀማእኻኒ ትብል ደርፊ ኣብታ ምድራብ ተራኺብኩም ኣለኹም ምናልባት ታረቀ እንታይ ክትብል ትኽእል ተራኺብኩም ኣለኹም እንታይ ርእቶ ኣለካ ኦኬ ተወሊና ምናልባት ሕጂ ከምዚ ብካልእ መልክዕ ኣቀራርባ ከይመስል መታን ካብ መጠን ላዕሊ ፈትያ ኩነት ብምፍታዊ ጀሚርያ ተዘረባ እምበር ከምዚ ታሽሙኻ ከይትመስል ታይሱ ጓለ እያ እጂ ከምዚ ናተይ ወሲድ እሞ ገለ ኢለ ዝዛረብ ዘሎ ከይመስል መታን ደረቕ ክኾን ኣይደለኹን ኣነ ማለት ብፅቡቕ ጀሚረ ሕጁም ብፅቡቕ እየ ክዛረብ ደልየ ትደራርፍዓ ዋላ ተቕላፀ ቦነስ ዋላ ካብ ናተይ ንላዕሊ እያ ትስሕበኒ ብትናታ ማለት እዩ ብጣዕሚ እየ ፈትያ ሕጂ ናይ ባሕቂ ሕጉስ ኢለሲ ምልእቲ ደይ ምድራፍዓ ቁሩብ ቀሪልሃል ማለት እዩ እንታይ ንምባሌ ክልተ ነገራት እዮም ሕጂ ክትሓስቦም ደለ ካብዚ ደርፍና ደረፍቲ ክትደክም ከለኻ ክልተ ነገራት እዮም ደልዩኻ ሓደ ነቲ ደራፋይ ብዝከኣል መጠን ረኺብካ ምፍቃዱ ካልኣይ ትደርፊ ብዝከኣል መጠን ከዓ ብምሉእ ክትደርፎ ምፍታን ሳልሰይቲ እውን ኣላ ናትካ መምሕያሽ ክትገብረሉ ክትክእል ከዓ ዝበለፀ እዩ ምክንያቱ ከምቲ ደለዎ ኩሉ ግዜ ክትገብሮ ኣይትኽእልን ኢኻ ክመሓየሽ ስለ ዘሎ በብዘበኑ ሕጂ ናትካ ፈጠራኻ ትውስኾን ዝረሳዕ ክውን ኣሎ ሽም ናይቲ ደራፋይ ኣብኡ ክተቕሶ ክትክእል ኣለ ብእግረ መንገደይ ከምዚ ምኽሪ ናይ ሓዊን ኣቦ ክባል ስለ ዘለኹ እምበር እውነት ከምዚ ተኻሲሶም ዝቐርቡ ናተያ እዚኣ ከምዚኣ ጌርክያ ንምባል ክትከውን ከኣይደለኹን እዚኣ ክትፍለጠለይ ኣለዋ ዝያዳ ግን ከዝነቓን ካባይ ሓገዝ ድሕርቲ ዘሎ ኮይና ከዓ ክሕግዛ ከም ዝኽእል ጥራይ ክገልፀልና ዝኽእል ብጣዕሚ ዘድንቕ ፅቡቕ ታረቀ ተስፋ ህይወት ናብ ሸዊት ቅድሚ መሕላፈይ ሕጂ ኣብታ ዜማ ኣብታ ድርብ ኣብ ዋንነታ ዘለካ እምነት ማዕረ ክንደይ እዩ እዋ እንታይ ሕጂ እታ ደርፊ ባህላዊት እያ ብምልእታ ባህላዊት እያ እተን ኣብኡ ዘለዋ ብምልአን ግን ባዕለይ ድማ ሓሽኮነ ስፔሻሊ እዛ ድርብ እዚኣ ግጥማን ዜማን ነት እያ ዘድረበ እዚኣ ሕጂ ንዋንነት ግን ኣይኮንኩን ኣነ ዝዛረብ ዘለኹ ባህላዊ ኣነ ድማ ሓሽኮ ኣብኡ ትድርብ ዘሎ ግን ሕጂ ናተይ ግጥምን ናተይ ዜማን እዩ ዋላቲ ዜማውን ናተይ ቅድሚኡ ዘሎ ባህላዊ ዜማታት እዩ ኣብኡ እናተይ ብዙሕ ፈጠራታት ኣለዎ ግን ትድርብ ባዕለይ ስራሕ ክድርብ ኣብ ዝኾነ ባህላዊ ድርብ እታ ድርብ እያ ግጥማን ዜማን ክሳብ ክንደይ ሓላዊትካ እያ ቅድሚኡ እንታይ ነይራ تدرب ناتينجا تدرب على زقفوها تدرب ግን ባህላዊ ቅድሚ ዘሎ ትንስል እሱ ባህላዊ እሱ ተዓዝማቹ ከማን ወለሎ ሸናዕብልለይ በዳተሉ عليك መለድብል እሱ ማን ናተይ ግጥሚ ግን ምስ ባህላዊ ኣጣሚረ ሰለሰ ስራሕዎ ኣብ ተሲድ እንድሕሪኻ ኮንካ ደርፊ ኣብ ሓጎታትን እና ሓጎታትን ይልቅሪብ ይለሉ ሕጂ ዋላ ኣብዚውና ኣብዚ ካለ ሰብ ወሲኹ ድርባ ከማን ኩሉ ግዜ ታይኩ ገብሮ ኣለዎ እንተዳ ባህላዊ ኮይኑ ባህሊ ኣቦታትን ባህሊ ነታትን ኢሉ ከቕርቦ ይግባእ ማለት ኣነኹም ገይረ ቅሪብ የሉ ሕራይ ናብ ሸዊት መዝገቦ ሸዊት ሕጂ ከመይ ዝበለ ርድኢት ወይ ተገንዝቦ እዩ ዘለኪ እዛ ደርፊ እዚኣ ጋዜማ እዚኣ ብፍላይ ኣብቲ ድርብ ክትቅበል እያ ከለኺ ሕጂ ክልተ ነገር እዩ ሓደ በቲ ዜማ ሓደ ከዓ በቲ ግጥሚ እውን ታረቀ ልዒሉ ዘሎ ሕራይ ኣነ ታረቀ ማለት ብጣዕሚ ዘኽብሮ ዓብዪ ኣርቲስት እዩ ብጣዕሚ ዘድንቆ ማለት እዩ ብጣዕሚ እንዳሰማዕክዎ ዛዕበኩ ደርፍታት እዩ
ሙዚቃኡ ስለዝፈትዎ ማለት እዩ ግን ኣነ ሕጂ እቲ ባህላዊ መጨረሻ ዘላ ናይ ካብ ብዙሕ ግዜ ቶም ዜማታት ሒዝን ሰርሖም ዘለና ዞም ናይ ህዝቢ ዝኾኑ ደርፍታት እዮም ናይ ቀደም ናይ ህዝቢ ነበሩ እሞ ክትሰርሖም ከለኻ ከዓ ብናይ ባዕልኻ ክስታይ ኣቢልካ ትሰርሖም ማለት እዩ ኣነ ሕጂ ብናይ ህዝቢ ክስታይ ገይረያ ማለት ዜማስ ነበረ እዩ ኣንደርስታንድ ከም ዝገብሮ ንዓይ ማለት እዩ እና ናይ ህዝቢ ደርፊ ከዓ ኩሉ መብዛሕትኡ ግዜ ሕጂ ቶም ናይ ቀደም ህዝቢ ዝኾኑ ደርፍታት ናይ ምፍላጥ ስራሕ እዩ ዘሎ ስለዚ ንዑ ከዓ ሪሚክስ ገይረዮ ተናይ መወዳእታ ስለዝፈተኽዋ ማለት እዩ ኣነ ብዛ ዓይኒ እዚ ዝርድኦ ግን ታረቀ ማለት ብጣዕሚ ዘኽብሮን ዝፈትዎን ደራፊ እዩ ታረቀ ናይ ደረፍቲ ይኮነ ብዙሕ ግዜ ቶም ደረስቲ ዝበሃሉ ድሕር ባዕልካ ደይሰርሑ ቆንቃ ገጠምትን ቶም ደረስትን ይህቡኻ እሞ ከም ናቶም ገይሮም የቕርቡሎም ሕጅቶም ድምፃውያን ደርፊ ምናልባት ከይፈልጥዎ ክእሉ እቲ መበቆሉ ይደርፍዎ ማለት እዩ ሕጅቶም ደረስቲ ግጥሚ ዜማን ናይ ፍስሓ ገለይ ዝብል ኣሎ ሕጂ ፍስሓ ከዓ እኳ ተቐበልክዋ ኣነ ደርፊ ብሓጎታትን ናሓጎታትን ኢለ ስለ ዘቕረብክዎ ናተይ ከዓ ኣበርክቶ ገይረሉ ብቲ ደርፊ ማለት እዩ ሕጂ እቲ ናተይ ኣበርክቶይ ኣብኡ ተወሲዱ ደሎ ማለት እዩ ሕጂ ኣነ ደርፊ ብሓጎታትን ናሓጎታትን ኢለ